መዝሙር ዳዊት ምዕራፍ 132 ወእግዚአብሔር ንዳዊት ኩሉ መከራኡ ዘክረሉ ንሱን እግዚአብሔር ከም ዝመሓለ ቦታ እግዚአብሔር ምሕደርነትና ያዕቆብ ስልጡን ክሳዕ ዝረክብሲ በሓቂ ናብ ድንኳን ቤተይ ኣቱን ኣብ መንጸፍ ዓራተይ ኣይድይብን ንዕንተይ ድቃስ ንኸበሮ ዓይነይውን ሰለምታ ኣይህብን ኢሉ ነትና ያዕቆብ ስልጡን ከም እተመዋጽዐ ዘክረሉ እንሆ ብዛዕባኣ ኣብ ኤፍራታ ሰማዕና ኣብ መሮር ያዓር ረኸብናያ ናብ ማሕደሩ ንእቶ ኣብ መርገጽ እግሩ ንስገድ ወእግዚአብሔር ንስኻን ታቦት ሓይልኻን ተንስእ ናብ ቦታ ዓረፍትኻ ነዓ ካህናትካ ጽድቂ ይልበሱ ቅዱሳንካ ድማ እልል ይበሉ ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ እግዚአብሔር ንዳዊት ካብ ፍረ ኸርስኻ ኣብ ዙፋንካ ክቐምጥ እየ ውሉድካ ኺዳነይን ነቲ ዝምህሮም ምስክረይን እንተሓለዉ ውሉዶም ድማ ኣብ ዙፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቅን እዩ እግዚአብሔር ንጽዮን ሓሪዋ እዩ እሞ ምሕደሪኡ ክትከውን በሃጋ እዚኣ ንሓዋሩ መዕረፊተይ እያ ብሂገያ እየ እሞ ኣብዚኣ ክነብር እየ ንሲሳያ ኣጸቢቐ ኽባርኾ ንድኻታታ እንጌራ ኸጽቦም እየ ንኻህናታ ምድሓን ከልብሶም እየ ቅዱሳና ኸዓ ብሓጎስ እልል ኪብሉ እዮም ኣብ ኣቐርኒ ዳዊት ከብቁል እየ ንቕቡኤይ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባረቕ እዩ